ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም መፅየ ዘለኹ ካብ ኣማርኛ ተተርጎመ ታሪክ እዩ። ናብዚ ከቕርበልኩም ዝደለኹሉ ምኽንያት ድማ ኣብ ስደት ዘለኹም ኣሕዋትና ካብዚ ንኽትመሃሩ ስለ ዝደለኹ እዩ። ሰናይ ምክትታል። ኣነ ተወሊደ ዝዓበኹሉ ኣብ ንእሽተን ቁሸት ዋላ ተነበረ፣ ንቤተሰበይን ንባዕለይን ካብ ጸገም ንምውጻእ ክብል ስደት መሪጸ። ካብቲ ዝተወለድኩሉ ቦታ ፓስፖርት ንምውጻእ ከይደ ከምቲ ዝሓሰብክዎ ግና ቀሊል ኣይነበረን። ካብ ዓደይ እንዳተመላለስኩ ናብ ወጻኢ ንምኻድ ፕሮሰሰይ ይጅምር። ኣብዚ እዋን እዚ ሓደ መዓልቲ ኣብ ታክሲ ሓደ መንእሰይ ይፋለጥ። እዚ ሰብ ብጣዕሚ ለዋህ መንእሰይ እዩ ነይሩ። ናይ ወዲ ሰብ መራኸቢኡ ብዙሕ እዩ እሞ፣ ልክዕ ካብ ዓደይ መጽየ ናይ ፓስፖርት ፕሮሰሰይ ንኽውድእ ናብኡ ታክሲ ሒዘ እናኸድኩ ከለኹ፣ ሒሳብ ክኸፍል እንትብል ተሓጋዚ ሾፌር ተኸፊሉ እዩ በለኒ። መን ከፊልዎ ምስ በልክዎ፣ ብድሕሪተይ ንዝነበረ መንእሰይ እንዳርኣየ ንሱ ከፊሉልኪ በለኒ። ደጊምና ብምርኻብና ድንግጽ ብምባል እቲ ዝተፋለጥናሉ ኣጋጣሚ ክዝክር ጀመርኩ። ክሳብ ዝወርድ ጨኒቑኒ። ኣብታ ዝወርደላ ቦታ ምስ በጻሕኩ፣ የቐንየለይ ኢለ ምስ ወረድኩ፣ ተኸቲሉኒ ወረደ። ሓፍተይ ኣይዘከርክንን ግዲ በለኒ እሞ፣ እረ ዘኪረካ እየ በልክዎ። ሓደ ክልተ እናበልና እናዋጋዕና ተለና፣ ናበይ ኢኺ ትኸዲ ዘለኺ ክብል ጠየቐኒ። ናበይ ከም ዝኸድ ነጊረዮ። ሰዓትኪ ክሳብ ዝኣክል ሻሂ ክጋብዘኪ ኢሉኒ። እሺ ኢለዮ። ኣብ ሓደ ካፈ ከፍ ኢልና ስለ ዝመጻኹሉ ጉዳይ ስለ ናተይ እንታይ ከም ዝነኸኣኒ ኣይፈልጥን፣ ኩሉ ነገረይ ነገርክዎ። ንሱ ብሓቂ ብጣዕሚ ደስ ዝብልን ርግእ ዝበለን ደስ ዘብል ሰብ እዩ። እሞ ካብ ዓድኺ ናብዚ እናተመላለስኪ ኣይኸብድን በለኒ እሞ፣ ዋላ ተኸበደ እንታይ ክገብር ኮይነ፣ ኣነ ኣብዚ ዓዲ ዝፈልጦ ዘመድ መሓዛ የብለይን በልክዎ። ኣይ ጽቡቕ ኣጋጣሚ እዩ፣ ኣነ መሓዛ ክኾነኪ እየ ብምባል ስለ ሕዚ ዘለኽዎ ኩነታት ጠየቐኒ። ብምቕጻል ንሱ እውን ንበይነይ እየ ተኻርየ ዝነብር በለኒ። ከም መጀመርያይ ምዃኑን ኣነ ኣብ ዓደይ ተለኹ ምስ ብዙሓት ኣወዳት ናይ ምርኻብ ዕድል ስለ ዘይነበረንን ቁሩብ ፍርሕ ትብዕ እናበልኩ ግና ክሓስቦ ተለኹ ድማ ካብ ዓደይ ናብዚ ምምልላስ ይኸብደኒ ስለ ዘሎ መጸግዒ መሓዛ ዝረኸብኩ መሲሉ ተሰሚዑኒ። ናይ ፓስፖርተይ ሰዓት ስለ ዝበጽሐ በቃ ክኸድ በልክዎ እሞ ኣነ ኣብዚ ክጽበየኪ እየ፣ ለማዓንቲ ዕረፍቲ ስለ ዝኾንኩ ስራሕ ኣይከይድን፣ ክሳብ ትመጺ ኣብዚ ክጽበየኪ እየ በለኒ እሞ እሺ በልክዎ። ኣነ ናብ ስርሐይ ከድኩ። ሓደ ሓደ ፎርምታት መሊአ ንኻሊእ መዓልቲ ቆጺሮምኒ ናብቲ ንሱ ዘለዎ ቦታ ተመሊሰ ከድኩ። እቲ ዝኸድክዮ ቀኒዑኪ ዶ በለኒ። እንታይ ክቀንዐኒ በጃኻ፣ ንኻሊእ መዓልቲ መሊሶም ቆጺሮምኒ በልክዎ። በሊ ንዕናይ ኢሉኒ ናብ ዝነብረሉ ገዛ እንትንከይድ ፍርሕ ትብዕ እንዳበልኩ እየ ነይረ። ግና ኣብቲ መረባ ካልኦት ተኻረይቲ እውን ስለ ዝነበሩ ብዙሕ ኣይፈራሕኩን። ምኽንያቱ ዝኸፍአ ነገር ዋላ ተሃለወ ከእውይ እየ እሞ ካልኦት ሰባት ክረድኡኒ እዮም ኢለ ስለ ዝሓሰብኩ ናብ ገዝኡ ኣተኹ። ድራር ከዳሉ ኣብዚ ከፍ በሊ ኢሉኒ ሽንኩርቲ ምኽታፍ፣ ኮሚደረ ምቕጥቃጥ ጀመረ። ሓቂ ንምዝራብ ጓል ዘንዕቕ በዓል ሙያ እዩ። ጥዑም ድራር ኣድሪሩኒ። ምጽዋት ምስሓቕ ጀሚርና። እናዋግዐኒ ብዝመጸ ቁጽሪ ቅልል እናበለኒ ንነዊሕ ግዘ ዝፈልጦ እናመሰለኒ ኸደ። ጸሓይ ዊዓትኪ እያ፣ ደኺሙኪ እዩ፣ ደቅሲ በለኒ እሞ ዓራቱ ንዓይ ገዲፉለይ ንሱ ኣብ ፍርናሽ ደቀሰ። ኣብቲ ለይቲ ምንም ድቃስ ተይወሰደኒ ፍርሕ ትብዕ እናበልኩ ሓዲረ። ምኽንያቱ ካብ ሕዚ ሕዚ መፂኡ ገለ ገበረኒ ኢለ ወዲ ተባዕታይ ንጓል ኣንስተይቲ ዝቐርባ ንስምዒቱ ኢሉ እዩ ኢለየ ዝሓስብ ነይረ። ግና ንሱ ብጣዕሚ ለባም ሰብ እዩ ነይሩ። ድሕሪ እቲ መዓልቲ ብተደጋጋሚ ገዝኡ ሓዲረ። ዋላ ሓደ መዓልቲ ግና ካሊእ ነገር ክገብር ፈቲኑ ኣይፈልጥን። ብጣዕሚ ስምዒተይ ዝርዳእ ለባም ሰብ ኮይኑ ንዓይ። ካብ መዓልቲ ናብ መዓልቲ እውን ኣምላኸይ ከምስግን ጀሚረ። ዘይበጽሕ የለን። ፓስፖርተይ ተወዲኡለይ፣ ቪዛይ እውን ተለኣኸ እሞ ናብ ወጻኢ ዝኸደሉ መዓልቲ በጽሐ። ኣብቲ ግዘ ንሱ ምስቲ ምስኡ ዝነብር እናተላመድክዎን ናብ ፍቕሪ እናኣተኹ ስለ ዝነበርኩ፣ ተዓዲ ገዲፈ ክወጽእ ምዃነይ ክሓስብ ተለኹ፣ ከብደይ ሕቑንቁን በለኒ። ግና ንሱ ኣበረታትዓኒ። ኣነ ኣብዚ ጠንኪረ ክሰርሕ እየ፣ ንስኺ እውን ኣብኡ ጠንኪርኪ ሰሪሕኺ ምስ ተመለስኪ ሰላማዊ ናብራ ንመርሕ ኢና በለኒ። ናይ መኽየድየይ ናይ መወዳእታ ምሸት ፈጺመ ኣይርስዖን። ምኽንያቱ ኣነ ባዕለይ እየ ምሳይ ክድቅስ ዘገደድክዎ። ብጣዕሚ ፈትየዮ፣ ብጣዕሚ እውን ኣፍቂረዮ። ንሱ እውን ድሌትኪ ተኾይኑ እሺ፣ ንዓኺ ኣየግድደክን ኢለ እምበር፣ ኣነ እውን ምሳኺ ኮይነ ዝገብሮ ኩሉ ነገር የሐጉሰኒ እዩ በለኒ እሞ፣ ህይወተይ ሙሉእ ዘይርስዖ ዝኽሪ ዝገደፈለይ ምሸት ምስኡ ኣሕሊፈዮ። ብድሕሪኡ እውን ውነይ ኣጥፊአ ደቀስኩ። ከምቲ መዓልቲ ንሱ ድቃስ ወሲዱኒ ኣይፈልጥን። ብንግሂኡ ተሲኡ ቁርሲ ኣዘገጃጅዩ ቀስቂሱ፣ ናይ መኽየዲ ሰዓትኪ ይኣክል ኣሎ ምስ በለኒ፣ ብስንባደየ ተሲአ። 4 ሰዓት እዩ ዝነበረ በረራይ። ንሱ ኣቐድም ኣቢሉ ስለ ዝቐስቀሰኒ፣ ሓቢርና ቁርሲ በሊዕና ናብ ኤርፖርት ፈንዩኒ። ኣብኡ ምስ በጻሕና እናበኸኹ ተፈላሊና። ብድሕሪኡ ሕዚ ኣብ ዘለኽዎ ዱባይ በጺሐ። ብስልኪ ብተደጋጋሚ ክነዋግዕ ጀመርና። ሙሉእ ለይቱ ተነዋግዕ ኣይስልችወናን። ኣነ ተዘይደወልኩሉ እውን ንሱ ይድውል። ንሱ ተዘይደወለ ኣነ ይድውል። ኩሉ ሻብ ብስልኪ እናዋጋዕና ንውዕል ክበሃል ይከኣል እዩ። እቲ ዝሰርሐሉ ገዛ ስራሕ ብዙሕ ስለ ዘይበዝሖ፣ ዕረፍቲ ስለ ዘለኒ፣ ምስኡ ብተደጋጋሚ ምውጋዕ ጀሚርና። ድሕሪ ግዘ ግና ካብ መዓልቲ ናብ መዓልቲ እንታይ ከም ዝኾነ ዋላ ተዘይፈለጥኩ፣ ከም ቀደሙ ክኾነለይ ኣይከኣለን። ስልኪ ክድውለሉ ተለኹ እውን ስልኪ ኣየልዕልን። ብዙሕ ምኽንያት ምብዛሕ ጀሚሩ። ስልኩ ይዓጹ። ደስ ክብሎ ተሎ መሊሱ ይኸፍቶ። ታይኻ ኾይንካ ክብሎ ከለኹ ብዙሕ ምኽንያት ይደራድር። ኣደይ ሓሚማትኒ እያ፣ ሓፍተይ ከምዚ ኾይናትኒ እያ ይብል ደጋጊሙ። ኣብኡ ምስኡ ክነብር ከለኹ ስለ ስድርኡን ቤተሰቡን ክሓቶ ተለኹ፣ ስለ ስድራይ ኣይትጠይቕኒ፣ ኣነ ኣብ መዕበዪ ሕፃናት እየ ዓብየ ይብለኒ ነበረ። ሕዚ ካበይ ከም ዘምፀን ኣደይ ሓፍተይ ከም ዝብለን ጠየቅኩዎ። ንስኺ ድማ ስቕ ኢልኪ ኣይትጨቓጨቒ ምባል ጀመረ። ጸባዩ ተለዋዊጡ። ዘይፈልጦ ሰብ ዘዋግዕ ዘለኹ ክሳብ ዝመስለኒ ኮነኒ። ታዩ ጸገምካ፣ ንምንታይ ብግልጺ ዘይትነግረኒ በልክዎ። ህይወት ከቢዱኒ እዩ፣ ካብ ኢድ ናብ ኣፍ እዩ ኮይኑ ናብራይ። ናይ ባዕለይ ገዛ ክህልወኒ ይደሊ እየ። ገዛ ኽራይ መሪሩኒ ምስ በለኒ፣ ኣጆኻ ፍቕረይ፣ ብሓደ ክንነብር ኢና፣ ኣነ እናሰራሕኹ ቅርሺ ክልእኸልካ እየ እሞ ገዛ ኣስሪሕና ብሓደ ምንባር ክንጅምር ኢና ብማል ነገርክዎ። ጽቡቕ ሓሳብ እዩ በለኒ። ድሕሪ እቲ መዓልቲ ካብቲ ዝሰርሖ ፍርቂ ዝኾን ን2 ዓመት ሙሉእ ዘዝሰራሕኽዎም በብወርሑ ናብኡ ምልኣኽ ጀመርኩ። ኣብ እንዳ ሰብ ስለ ዝነብር ዝበልዖን ዝሰትዮን ካብቲ ገዛ ስለ ዝኾነ ካብ ገዛ ስለ ዘይወፅእ እናበልኩ ኣነ ምንም ነገር ተየጣፋእኹ ቀሪ እቲ ዝሰደሉ ቅርሺ ናብ ባንከይ የእትዎ። ካብቲ ኣምፂዎ ዝነበረ ሓድሽ ጸባይ ቁሩብ ይሓይሽ፣ ግና ሕዚ እውን ኣድልይዎ ይጠፍእ፣ ኣድልይዎ ይመጽእ። ድሕሪ ቁሩብ ግዘ ሙሉእ ብሙሉእ ስልኩ ንሓደ ወርሒ ዓጸዎ እሞ ኣነ ክጭነቕ ጀመርኩ። ሙሉእ መዓልቲ ምብካይ ኮይኑ ስርሐይ። እንታይ ኮይኑ ይኸውን እናበልኩ ኣነ ቅርሸይ በሊዑ ዝጠፍአ ዘይኮነ መሲሉንስ ሓደጋ በጺሕዎ ሰባት ገለ ነገር ገይሮሞ መሲሉኒ ጸሎተይ ኩሉ ግዘ ንኡ እዩ። ኣነ ኩሉ ሻብ ኦንላይን ኣትዩ ዶ ይኾን እናበልኩ 24 ሰዓት ክሪኦ ኦንላይን ይኣቱ ነበርኩ። ድሕሪ ኣዋርሕ ከም ኣጋጣሚ ኦንላይን ኣትዩ ይረኽቦ እሞ ብጣዕሚ ተሓጒሰ ቴክስት ገበርኩሉ። "እንታይ ኻ ኮይንካ ጠፊእኻ?" ክብሎ ተለኹ "ናይ ሰላም እዩ" በለኒ። ብድሕሪኡ ፕሮፋይሉ ምስ ረኣኽዎ ናይ ጓል ፎቶ እዩ ነይሩ። "መን እያ?" ምስ በልክዎ "ሓፍተይ እያ ዝበልኩኺ ንዓኣ እየ" በለኒ። ፎቶ ናብ FB ፖስት ተገይሩ ኮመንት ብተደጋጋሚ ዝህቦ ኣነ እየ ነይረ። ቅድሚ ቁሩብ መዓልትታት ግና ናተይ ፍቕረይ እናበለት ኮመንት ትገብረሉ ጓል ክርኢ ጀሚረ። እታ ናተይ ፍቕረይ ትብሎ ድማ ፕሮፋይሉ እታ ዝገበራ ቆልዓ ነበረት። ሓፍቲ እውን ዶ ፍቕረይ ገለታት ትብል እያ ኢለ ተደናጊረ። ብድሕሪኡ ኣነ እውን ኣብ ታሕቲ ኣብ ናይ ኮመንት መጽሓፊ ቦታ ፍቕረይ ናተይ ዝኣመሰሉ ቃላት እንትጽሕፍ ኣብ ሪፕለይ ኣትያ "ንስኺ ድማ መን ኢኺ ናይ ሰብ ሰብኣይ ናተይ ፍቕረይ ትብሊ ዘለኺ?" በለትኒ። ኣብቲ ሰዓት ንሱ ኣብ FB ዝተጸሓሓፍናዮ ኣይረአዮን ይመስለኒ። ብድሕሪኡ ብውሽጢ መስመር "ከዋግዐኪ" በለትኒ እሞ እሺ ኢለ ስልከይ ሃብክዋ። ናይ ኣፍቃሪየይ ሽሙ ሚኪኤለ እዩ። "ንሚኪኤለ ኣበይ ትፈልጥዮ?" በለትኒ እሞ ኩሉ ነገር ነገርክዋ። ክትኣምነኒ ኣይከኣለትን። "ንሱ እኮ ናተይ ናይ 4 ዓመት ኣፍቃሪየ እዩ። ኣነ ኣብ ዩኒቨርሲቲ ነይረ፣ ክረምቲ ክረምቲ ብሓደ ኢና ንከርም" እንትትብለኒ፣ ኣነ እውን እኮ ቅድሚ ናብዚ ዓዲ ወጻኢ ምምጸይ ምስኡ እየ ዝነብር ነይረ በልክዋ። እዚ ምስ ሰምዐት ኣዝያ በኸየት። "እዚ ከልቢ፣ እዚ ርኹስ" እናበለት ተጻረፈት። ብድሕሪኡ ንእኡ ክሓቶ ተደወልኩሉ፣ ስልከይ ኣየልዕልን። ሕልፍ ሓሊፍዎ ብሎክ ገበረኒ። ብኻሊእ ስልኪ ደዊለሉ፣ ኣልዒልዎ ናተይ ድምጺ ምስ ሰምዐ ብሎክ ገበረኒ መሊሱ። እዚ ታሪክ ኣባይ ተፈጢሩ ህይወት ጸልመተትኒ። ዝለፋዕኩሉ ረሃጸይ ናብ ቤተሰበይ ተይለኣኩ፣ ካብቲ ገንዘብ ንቐጻሊ ህይወትና እናበልኩ ይልእኸሉ ነይረ። ኣብ ኢደይ ዘለዋኒ ቅርሺ ውስናት እየን። ጸገም የብሉን ስለቲ ቅርሺ። ኣነ ዓድማተይ ሰሪሐ ቅርሺ ከምጽእ እየ። ልበይ ግና ብኸመይ ክጽግኖ?